አበይስራን ሐደን ክፍለ ዘመን አምብሬላ ኮርፖሬሽን በምህርትታቱ ቀዳማዊ ደረጃ መዓዝ ኪሉ እዩ። ካብዚ ብተወሳኺ አምብሬላ ዝተፈላለዩ ናይ ኩናት መሳርሒ እውን የምርት እዩ። እንተኾነ ግን ናይ አምብሬላ ስራሕ ሒዝዎ ዝመጽእ ሓደ ስራሕ እዩ ነይሩ። ሓደ ቫይረስ ንምስራሕ ዝግበር ፈተነ እዚ ቫይረስ ተሰሪሑ ይውዳእ። ብዙሓት ሰባት ድማ እዚ ቫይረስ ይደልይዎ እዮም። እንተኾነ ግን አምብሬላ ንዝኾነ ሰብ ይኹን ትካል እዚ ቫይረስ ንምሃብ ፈቃደኛ ኣይኮነን። በዚ ምክንያት ድማ ብዙሓት ትካላት ብዙሓት ለያቡ ከም ሰራሕተኛ ብምሳል ኣትዮም እዮም። ሰራሕተኛ መሲሎም ኣብ አምብሬላ ትካል ዘለዉ ሰባት ነቲ ቫይረስ ንምስራቅ እዮም ኣትዮም። እንተኾነ ግን ካብቶም ዝተፈላለዩ ትካላት ንክሰርቁ ዝተለኣኹ ለያቡ እቲ ሓደ ነዚ ቫይረስ ንምስራቅ ይፍትን፣ ተሳኺዑሉ ድማ ነቲ ቫይረስ ይሰርቆ። እንተኾነ ግን እዚ ለይባ ብዝሕተት ሓደ ብርጭቆ ይሰብር። ኣብዚ ብርጭቆ ዝርከብ ድማ ኣዝዩ ሓደገኛ ቫይረስ እዩ። እቲ ቫይረስ ቀልጢፉ ዝስፋሕፋሕ እንትኸውን ዝረኸቦ ሰብ ድማ ንኹሉ ዘጥፍእ ዓቕሚ ኣለዎ። ንአምብሬላ ኮርፖሬሽን እተመሓደር ሰበይቲ ቀያሕ ንግስቲ ዝተባሃለት ናይ ኣርቲፊሻል ኢንተለጀንት ፍጠርቲ እያ። ቀያሕ ንግስቲ ኣብቲ ትካል ዘለዉ ኩሎም ሰራሕተኛ ብኣግባቡ ንክሰርሑ ተቆፃፀሮም ነበረት። ቀያሕ ንግስቲ ድማ ሰዓት ኣኺሉ ፈተሻ እንትገብር ለያቡ ናብቲ ትካል ከም ዝኣተው ትፈልጥ። ካብኡ ድማ ካብ አምብሬላ ኮርፖሬሽን ዝወፁ ኩሎም በርታት ተዓፅዮም። ለያቡ ድማ ኣብዚ ክሞቱ ስለ ዝደለየት ኣብዚ ትካል ዘሎ ነገር ኩሉ ትብክሎ። ንሃንደበት ድማ ናብዚ ትካል ከሰርቕ ዝኣተወት ኣሊስ ዝተባሃለት ሰበይቲ ድማ ንቀያሕ ንግስቲ ደው ንክተብል ትብገስ። ኣሊስ እንትርአ ቀላል ሰብ ትመስል፣ እንተኾነ ግን ዝሓሰበቶ ካብ ምግባር ደው ዘብላ የለን። ሰላም ናይ ማውደት ፊልምስ ኣብ ናይ ሎሚ ፊልምና ድማ ንሪኣ ሬዚደንት ኤቭሊ ዝተባሃለት ፊልሚ እያ። ነዛ ፊልሚ ከም እትፈትዋ ስለ ዘይጠራጠር ላይክ ሳብስክራይብ ክትገብሩ ይለወኩም። ጽቡቕ ናይ ምዝንጋዕ መደብ ይኹነልኩም። ፊልምና እንትጅምር ኣብ አምብሬላ ኮርፖሬሽን ዝተባሃለ ትካል ኣብ ኣሜሪካ ዝርከብ ኮይኑ ዓብይ ትካል ተባሂሉ እንትሽለም ዳርኣዩና እዩ። እቲ ትካል ድማ ተሸለመሉ ዝበዝሑ ስራሕቱ ሮቦታት ስለ ዝሰርሕዎ እዩ። ቅድሚ ሕጂ ብሰባት ዝስርሑ ዝነበሩ ኩሎም ስራሕቲ ኣብዚ ትካል ግን ኩሎም ብሮቦት እዮም ዝስርሑ። ሓደ መዓልቲ ድማ ሓደ ሌባ ብጀነቲክ ኢንጂነሪንግ ነቲ ቫይረስ ንምስራቅ ይፍትን። እንተኾነ ግን እቲ ሌባ ዘይፈልጦ ነገር እንተሃለወ ሓደ ብርጭቆ ምስባሩ እዩ። በቲ ዝተሰበረ ብርጭቆ ምክንያት ድማ ሙሉእ ናይቲ ገዛ ኣየር ይብከል። ኣብ ናይ መጀመርያ ፊልምና ድማ ከም ዝረኣናዩ እዚ ትካል እተመሓድሮ ቀያሕ ንግስቲ ዝተባሃለት ኢንተለጀንት እያ። ኣብቲ ትካል ድማ ሌባ ከም ዝኣተወ ስለ ዝፈለጠት ኩሎም መውፅኢ በሪ ተዓፅዮም። እቲ ሌባ ብዝሕተት ካብ ዘውደቆ ብተወሳኺ ቀያሕ ንግስቲ ነቲ ሌባ ንምቕታል ኢላ መርዛማ ጋዝ ኣብቲ ገዛ ለቂቓ እያ። ኣብቲ ሊፍቲ ዝነበሩ ሰባት ድማ እቲ ሊፍቲ ምቁፅፃር ይኣብዮም። እቲ ሊፍቲ ድማ ደው እንትብል ሓንቲ ሰበይቲ ነዚ ኣጋጣሚ ተጠቂማ ንምውፃእ እንትብትን ቀያሕ ንግስቲ ድማ ናዛ ሰበይቲ ተግባር ስለ ዝረኣየት ንክንቀሳቐስ ትገብሮ እሞ ከሳዳ ቆርጫ ትቐትላ። መሬትና ድማ እንትቕይር ፊልምና ኣሊስ ዝተባሃለት ሰበይቲ ኣብ መሕፀቢ ክፍሊ የርእየና። ኣሊስ ሕጂ ተጨናኒቓ እያ ዘላ፣ ምክንያቱ ኣሊስ ናብዚ ከመይ ከም ዝመፀት ኣይትፈልጥን። ኣሊስ ሕጂ ድማ ኣብቲ ክፍሊ እንዳዘረት ኣብ ትፍትሸሉ ሰዓት ሓደ ደብዳቤ ትረክብ። እቲ ደብዳቤ ድማ ካብ ሓደ ወዲ ንኣሊስ ዝተፃሓፈ እዩ ነይሩ። ኣሊስ ድማ ሕጂ ደጊማ ምስ ዘይትፈልጦ ሰብ ናይ መርዓ ፎቶ ትርኢ። ብዝተፈጠረ ነገር ኩሉ ድማ ግራይ ኣትዋ። ኣብዚ ገዛ ድማ ሓድሽ ድምፂ ስለ ዝሰምዐት ንምፅራይ ናብ ደገ ትመፅእ። ናብ ደገ ኣብ ዝመፀትሉ ሰዓት ድማ ወታደራት ነቲ መስኮት ሰቢሮም ናብ ገዛ ይኣትዉ። እዞም ወታደራት ድማ ንማስ ዝተባሃለ ሰብ እዮም እንዳደለዩ ነይሮም። ንማት ድማ ኣብ ገዛ ምስ ሓዝዎ ጀምስ ዝተባሃለ ናቶም ኣዛዚ ኣሊስ እውን ክሕዝዋ ይዝዞም። እቶም ወታደራት ድማ ንኣሊስ ሪፖርት ክተእትወሎም ይሓትዋ። ኣሊስ ግን ስለምንታይ ሪፖርት ይዛረቡ ከም ዘለዉ ጀምስ ድማ ንክተታልሎም ትፍትን ተልያ ዋጋ ከም ዘኽፈላ ይጠንቅቓ። ፊልምና ድማ ሕጂ ሪሃ ዝተባሃለ ሰበይቲ የርእየና። ሪህ ዝጓዓዝሉ ባቡር እንዳተሳኻለት እያ ነይራ። ሪህ ነቲ ባቡር ክንቀሳቐስ ምስ ገበረቱ ኣብ ሓደ ክፍሊ ስፔን ዝተባሃለ ቆልዓ እንትወድቕ ንሪኦ። ኣሊስ ድማ ነቲ ቆልዓ ኣትኺራ ብትሪኦ ሰዓት ኣብ ገዛ ናይ መርዓ ፎቶ ዝረኣየቶ ቆልዓ እዩ። ኣሊስ ድማ ሕጂ ናብ ኢዳ እንትጥምት ሪኣቶ ዘይትፈልጥ ቀለበት ትርኢ። እቲ ቀለበት ድማ ናይ መን ከም ዝኾነ ንምንባብ እንትፍትን ኣሊስ ናይ አምብሬላ ኮርፖሬሽን ንብረት እያ ዝብል ፅሑፍ ነበረ። ብካሊእ ገጽ ስፔስ ባዕሉ ካብ ዝሰሓተሉ ይነቅሕ እሞ እንተኾነ ግን ስፔስ እውን ከም ኣሊስ ዝኾነ ዝፈልጦ ነገር ኣይነበረን። ሕጂ እቲ ባቡር ዝተሳኽዕ ኩነታት እንቀሳቐስ ይጅምር። ኣሊስ ድማ ናብ ጀምስ ብምኻድ ስለ ዝተበደረ ነገር ኩሉ ክትሓትት ትጅምር። ጀምስ ድማ ንሳቶም ኣብ አምብሬላ ኮርፖሬሽን ዝሰርሑ ዓበይቲ ሰራሕተኛ ምዃኖም ይነግራ። ኣብ ናቶም ገዛ ድማ ዝተራኸበ
ዓብይ ትካል ከም ዘሎ ይነግራ። እዚ ትካል ድማ ኣምብሬላ ዝተፈላለዩ ወታደራዊ ቴክኖሎጂ መጽናዕትን ምርምርን ዝግበረሉ ቦታ እዩ ነይሩ። ነና ኣሊስ ዝነብሩሉ ገዛ ድማ ናብዚ ትካል ንምእታው ዝጥቀመሉ ሕቡእ በሪ ነይሩ። ናይ ነና ኣሊስ ስራሕ ድማ እዚ ሕቡእ ናይ መእተዊ በሪ ምሕላው እዩ ነይሩ። ኣብ መጨረሻ ድማ ትጉጅለ ናብ መፈጸምቱ በፂሑ እዩ። እንተኾነ ግን ቀያሕ ንግስቲ ሓደ ግዜ እቲ ትካል ስለ ዝተሰረቀ ኩሉ ሰብ ከም ሌባ እያ ትቆፅሮ። ጀምስ ድማ ንኩሎም ሰባት መጠንቀቕታ ክህብ ይጅምር። ቀያሕ ንግስቲ ካብ ሕጂ ንድሓር ንኩሉ ሰብ ከም ሌባ ስለ እትቆፅሮም ንባዕሎም ንክሕልው እንተኽኢሎም ድማ ናይታ ቀያሕ ንግስቲ ሲስተም ክዓጽይዎ ከም ዘለዎም ይነግሮም። ኣብ ሰዓት ድማ ማት ኣብቲ ናይ ቤተ ፈተነ ታንከር ሓደ መንደገጽ ፍጥረት ይርኢ። እዛ ፍጥረት ሙሉእ ንሙሉእ ብኬሚካል ተኣዚኻ እያ። ስፔስ ድማ ብሰዓት ኣሊስ ከም ዝቆራ ይርኢ እሞ ጃኬት ኣውፅኡ ይህባ። ጃኬት ድማ እንትህባ ኢዶም ይነኻኽኡ። ኣብ ሰዓት ድማ ክልቲኦም ናብ ዝኽሪ ኣትው። ክልቲኦም ዝዝክርዎ ዝነበሩ ነገር ሓደ ዓይነት ስለ ዝነበረ ንምንጋር ይሓብሩ። ጀምስ ድማ ኣባላቱ ካብ ዝቀልጢፎም ክገድፍዎ ከም ዘለዎም ትእዛዝ ይህቦም። እቲ ጉጅለ ድማ ኣብ ዝንቀሳቀሰሉ ሰዓት ኣብቲ ታንከር ዝተረኣየ ፍጥረት ዓይናት ትገልጽ። እቲ ጉጅለ ድማ ንምሕቢ ዝኾነ ቦታ እንዳደለየ ኣብ ዝነበረሉ ሰዓት ጀምስ እስካብ ሕጂ ዘይረኣዩ ዓብይ መሳርሒ ዝጥቀመሉ ክፍሊ ይረከብ። ኣብቲ ኣምብሬላ ትካል ውሽጢ ድማ ዝርከቡ መሳርሕታት ጀምስ ክፈልጥ ነይርዎ። እንተኾነ ግን ብድሕሪ ጀምስ ስራሕ ዓብይ ምስጢር ከም ዘሎ ሕጂ ኩሉ ሰብ ይፈልጥ። ኣብዚ ሕጂ ሰዓት ኣብቲ ጉጅለ ዘለው ሰባት ዝኾነ ይኹን ዝድለን ዘይድለን ሰብ የለን። ኩሎም ብሓባር ኮይኖም ንባዕሎም ንምድሓን እንዳፈተኑ እዮም። ቻድ ድማ ካብዚ ምስ ወፁ መንገዲ ንምርካብ ናይቲ ትካል ኮምፒውተር ሲስተም ተጠቂሙ በሪ ምኽፋት ይጅምር። እቲ በሪ ድማ ምስ ተኸፈተ ብዙሓት ወታደራት ናብ ውሽጢ ይኣቱ። እንተኾነ ግን እቲ ዘይፈለጥዎ ነገር ናይ ቀያሕ ንግስቲ መጻወትያ ምዃኑ እዩ። ቀያሕ ንግስቲ ድማ ቀልጢፋ በርታት ተዓጽዮሞ ሌዘር ድማ ናቦም ትሰደድ። ኣብ ፈለማ ሓደ ነፀላ ሌዘር ስለ ዝመጽእ ጀምስ ካብቲ ነፀላ ሌዘር ከምልጥ ይኽእል። ቀፂሉ ግን ክሽውድዎ ዘይኽእሉ ሕውስውስ ዝበለ ሌዘር ትልእኾሎም። እዚ ድማ ኣውቶቡስ ዝርከቡ ወታደራት ንኹሎም ቆራርፂ ይቆትሎም። ንኣሊስ ድማ ቀያሕ ንግስቲ ትርከበሉ ቦታ ብቦምቢ ንምቅጻል ይውስኑ። ኣብ ሰዓት ድማ ናይ ቀያሕ ንግስቲ ቴሌግራፊ ናብ ኣሊስ ይመጽእ። ቀያሕ ንግስቲ ድማ ናብ ኣሊስ መዝያን ተጠንቀቓ እቶም ካልኦት ሰባት ድማ ነቲ ቦታ ይቃጽልዎ። እንተኾነ ግን እቲ ቦምቢ እንትቃጽልዎ ብሙሉእ መብራህቲ ይጠፍእ። ኣብ ሰዓት ድማ ቻድ፣ ማት፣ ሬን፣ ጄድን ብሓባር ኮይኖም ነቶም ዝቐረዩ ሰባት እስካብ ዝሞቱ እንዳተጸበይዎም እዮም ነይሮም። እንተኾነ ግን ሓድሽ ድምፂ ይሰምዑ። ሬን ድማ እቲ ሓድሽ ድምፂ ካብ ናቶም ዓርኩ ምዃኑ ትፈልጥ። ጄዲ ድማ ነቲ ዝመፀ ኢዱን እግሩን ይወቕዖ። እንተኾነ ግን እዚ ዝኾነ ለውጢ የብሉን። ጄዲ ኣብ መጨረሻ ርእሱ እንተሃርሞ ዞምቢ ይመውት። ማት ኢዱ ዝፈትሐሉ ካቴና ይረክብ። እቲ ወልፊ ድማ ብጥንቃቐ ይልዕሎ። ኣብ ሰዓት ድማ ሬን ነዚ ደም ምስ ረኣየት ዘንብታት ኣብዚ ገዛ ከም ዘለው ትዛረብ። ካብ ሕጂ ንድሓር ድማ ብዙሓት ዘንብታት ክመፁ ስለ ዝኽእሉ ርእሶም ብምውቃዕ ክቐትልዎም ከም ዘለዎም ይዘራረቡ። ብዙሕ ከይጸንሑ ድማ ብዙሓት ዘንብታት ናቦም ይመፁ። እዞም ዘንብታት ድማ ዓብይ ፈንጀራ የብፅሑ። ኣሊስ ድማ ኣብቲ ናይ ፈንጀራ ሰዓት ትዝክር። ሕጂ ድማ ኣእምሮኣ ቅድሚ ሕጂ ዘይገበረቶ ነገር እንዳርኣያ ኣዝያ ትጭነቕ። ብኻሊእ ገጽ ማት ካቴንኡ ካብ ኢዱ ንምፍታሕ እንዳፈተነ እዩ ነይሩ። እንተኾነ ግን እቲ ካቴና ዝኸፈተሉ ቁልፊ ካብ ኢዱ ይወድቕ። ዘንብታት ድማ ሕጂ ንማት ይረኽቦ። እግሩ ድማ እንትጎትዎ ኣሊስ በፂሓ ንማት ተድሕኖ። ብኻሊእ ገጽ ሬንን ጄድን ብሓባር ኮይኖም ዘንብታት እንዳቆተሉ እዮም። እንተኾነ ግን ጥይቶም ይውዳ ከም ዘሎ ጄድን ትርኢ ንኹሎም ከዲዑ ንምምላጥ ይፍትን። ኣብ ቀረቡ ዝነበረ ሊፍት ድማ ካብቶም ሰባት ተሓቢኡ ይኸፍቶ። ብዝሕዝን ኩነታት ግን እቲ ሊፍት እውን ዝመልእዎ ዘንብታት ስለ ዝነበሩ ኣብኡ ይቆትልዎ። ብኻሊእ ገጽ ኣምብሬላ ካብ ስራሕቱ ሕማቕ ስራሕ ሌከር ዝተባህለ ጭራቕ ድማ ካብ ዝተኣሰረሉ ከምልጥ ተኽኢሉ እዩ። ኣሊስ ድማ ብሰዓት ንብሕታ ናብ ሓደ ክፍሊ ትኸይድ። ኣብቲ ክፍሊ ውሽጢ ድማ ኣናእሽቲ 4 መኣዝን ሳጥን ትረክብ። እንተኾነ ግን ናይዞም ሳጥን ሽቦታት ብደም ተኣሊኾምን ተበጣጢሶምን ነበሩ። ኣምብሬላ ንምርምር ኢላ ዘምጽኣቶ ኣኽላብ እውን በታ ቀያሕ ንግስቲ ዝተፈነወ ኬሚካል ምኽንያት ናብ ዘንብታት ተቐይሮም እዮም። ኣሊስ ድማ ብተኣምር ካብዞም ኣኽላብ ተምልጥ። እንተኾነ ግን ካልእ ዘንቢ ትረክብ። ነቲ ዘንቢ ድማ ብድንጋጸ ቀጥቂጣ ትቆትሎ። ኣብ ሰዓት ድማ ናብ ኣሊስ ኣእምሮ ሓደ ዝኽሪ ይመጸላ። ኣሊስ ድማ ቅድሚ ሕጂ ወታደር ከም ዝነበረት ትዝክር። ኣሊስ ድማ ካብቲ ዝቆተለቶ ወታደር መሳርሒ ትወስድ እሞ ናብ ደገ ትወፅእ እሞ ድሕሪ ብዙሓት ዘንብታት ሞታላ ድማ ጥይታ ይውርዳ። ሕጂ ድማ ኣብቲ ክፍሊ ሓደ ዘንቢ ጥራሕ ኣሎ። ነዚ ናይ ከልቢ ዘንቢ ድማ ኣሊስ ብዘይካ መሳርሒ ትቆትሎ። ብኻሊእ ገጽ ማት ኣብ ሓደ ቢሮ ይበጽሕ።
ኣብዚ ቢሮ ድማ ዝጠቕምዎ ሓበሬታ እንዳደለየ እዩ ነይሩ። እንተኾነ ግን ዘንብታት ይመጽ እሞ የደንግጽዎ ማለት ድማ ዘለሉ ቦታ ብመስትያት ዝተሓጽረ ስለ ዝኾነ ውሕስነት ተሰሚዕዎ ተቐሚጡ እዩ ዘሎ። እንተኾነ ግን ሓንቲ ሊሳ ዝተባሃለት ሰበይቲ ናብኡ ትመጽእ። ሊሳ ድማ ዘንቢ ስለ ዝነበረት ንማት ክተጥቅዖ ትፍትን ማት ድማ ደው ከብል ኣይከኣለን። እንተኾነ ግን ኣሊስ ትመጽእ እሞ ርእሳ ሃሪማ ንማት ተድሕኖ ማት ሕጂ ድማ ከም ንኣሊስ እትዝክሮም ነበሩ ዝኽርታት ንሱ እውን ክዝክር ይጅምር። ማት ድማ ንኣሊስ እንትነግራ ንሱ ኣብዚ ዝሰርሕ ሰራሕተኛ ከም ዘይኾነ ፖሊስ ምዃኑ ይዛረብ። ንሓፍቱ እውን ናብ ዘእተዋ ንሱ እዩ ነይሩ። ናይ ማትን ሓፍቱን ዒላማ ድማ ካብ ካልኦት ትካላት ዝተለኣኹ ስለያ ቅድሚ ምርካቦም ነቲ ቫይረስ ንምስራቕ እዩ ነይሩ። እንተኾነ ግን ቅድሚኦም ሓደ ሌባ ነቲ ቫይረስ ከም ዝሰረቖን እዚ ኩሉ ዕንወት እውን ከም ዘብፅሖ ይነግራ። ኣብ ጥቕኦም ድማ ብዙሓት ዘንብባት ስለ ዝነበሩ ናብ ካሊእ ቢሮ ይኸዱ። ኣብዚ ትካል ካብ ዝርከቡ ናይ መጨረሻ ክፍሊ እዚ ክፍሊ እዩ። ድሕሪ እዚ ክፍሊ እዚ ናብ ደገ ክወፁ ይኽእሉ እዮም። ስለዚ ድማ ብህይወት ዝርከቡ ኩሎም ኣብዚ ክፍሊ ተኣኻኺቦም እዮም። ድሕሪ ሓደ ሰዓት ድማ ኣብዚ ትካል ዘለዉ ሕድሕድ በርታት ክኸፈቱ እዮም። ድሕሪ እቶም በርታት ድማ ዘንብታት ኣለዉ። ሊከር ዝተባህለ ጭራቕ እውን ካብ ዝተኣሰረሉ ኣምሊጡ እዩ ዘሎ። ስለዚ ድማ ኣብ ውሽጢ ሓደ ሰዓት ካብዚ ትካል ክወፁ ኣለዎም። ካብኡ ድማ ካብ ዘለውሉ ክፍሊ መጠንቀቕታ ይወሃቦም። እዞም ዘንብታት ኣብ ዝብሕፀርዎም ወይ ድማ ዝነኽስዎም ሰዓት ቀልጢፎም ከም ዝሞቱ ይነግርዎም። እንተኾነ ግን ሞይቶም ከም ዘይቐርዩን ድሕሪ ዝተወሰኑ ደቂቓ ድማ ከም ዝትስኡ ይነግርዎም። እንተኾነ ግን ዘሞታት ኮይኖም ስለ ዝትስኡ ንኹሉ ሰብ ከም ዘጥፉ ይነግርዎም። ካብ ኩሎም ዝሓሸ ድማ ሬን እዚ ትካል ትፈልጦ እያ። ካብዚ ትካል ዝወፅሉ መንገዲ ድማ ሓደ ቦታ ተሪኦም እሞ ክጓዓዙ ጅምሩ። መብዛሕትኦም ናይታ ጉጅለ ኣባላት ድማ በዛ መንገዲ ክኸዱ ኣይደልን። እንተኾነ ግን ሬን ካብዚ ትካል ንምውፃእ እቲ እንኮ መማረፂ ዝምዃኑ ትዛረብ። ንእሽተይ ምስ ተጓዓዙ ድማ ብዙሓት ዘንብታት ኣብ መንገዶም ይረኽቡ። ኣብ ኢዶም ድማ መሳርሒ ስለዘየለ ኩለን ሰባት ይፈርሑ። እንተኾነ ግን ኣሊስ ከይዳ ምዘንቦታት ክትባኣስ ትጅምር። ኣሊስ ድማ ዝረኸበቶም ዘንብታት ርእሶም እንዳሃረመት ትቆትሎም። ኣሊስ ድማ ሕጂ ምስቶም ዘንብታት እንዳተባኣሰት እንዳሃለወት ሓደጋ በፂሕዋ ነይሩ እዩ። ኣሊስ ድማ ኣብ ክሳዳ ዘሎ ቁስሊ ንክትሕከመላን ሬን ታሕታ ሬን ፍቃደኛ ኣይኮነትን። ኣብ ትሕቲኦም ድማ ብዙሓት ዘንብታት ንዓቶም ንውግታት እንዳፈተኑ እዮም። ነሳቶም ድማ ብናይ ማይ ቱቦ ንምስጋር እንዳፈተኑ እዮም። እቶም ሰለስተ በቐሊሉ ይሸግሩ። እንተኾነ ግን ኣሊስን ቻድን ግን ክሰግሩ እንትብሉ እቲ ቱቦ ይስበር። ኣሊስ ድማ ናብ ንንማት ዘሊላ ትኸይድ እሞ ንንማት ድማ ጎቲቶም የውፅዋ። ቻድ ግን ብዝሕዝን ኩነታት ኣብ ማእኸልቶም ዘንብታት ይወድቕ። ኣሊስ ዝኸኣለቶ ዘንብታት ንመቕተል እንዳፈተነት እያ። እንተኾነ ግን እዞም ዘንብታት ኣዝዮም ብዙሓት እዮም። ቻድ ድማ ዝግበር ገቢሩ ካብቶም ዘንብታት የምልጥ እሞ ንዕረኽቱ ድማ ገዲፎሞ ክኸዱ ይነግሮም። ሕጂ ኣብ ኢዱ ሓደ ጥይት ይርከብ። በዛ ጥይት ድማ ንባዕሉ ንምጥፋእ ወሲኑ ነይሩ እዩ። እንተኾነ ግን እዚ ካብ ምግባር ሓደ ዞምቢ ይቐትል እሞ መንገዱ ይቐፅል። ኣብ መጨረሻ ድማ ንኣሊስ ኣብ ሓደ ክፍሊ ይበዝሑ። ኣብ ሰዓት ድማ ሬን ስለ ዝደኸመት ንሬን ምግታት ስርሖም ይኸውን። ሬን ብዘንቢ ተነቒሳ እያ። እንተኾነ ግን ዝኾነ ሰብ ክሕክማ ወይ ድማ ክሕግዛን ኣይትደልን። ኣሊስ ድማ ናብዚ ክፍሊ እንትበፅሑ ናብ ርእሳ ሓደ ዝኽሪ ይመጽኣ። እዞም ሳይንቲስታት ነቲ ቫይረስ ምስ ፈጠሩ ንዑ መድሓኒት ዝኸውን እውን ከም ዝፈጠሩ ትዛረብ። ኣሊስ ድማ ኣብቲ ገዛ እንዳዘረት ነቲ መድሓኒት ክትደሊ ትጅምር። ኣብ ሰዓት ድማ ስፔስ ንኣሊስ ኩሉ ነገር ክነግራ ይጅምር እሞ እቲ ሓቂ ድማ ንሳ ከም እትፈልጦ ከም ዘይኮነ ይነግራ። ኣሊስን ስፔስን ብሓሳብ ኣብዚ ነቲ ቫይረስ ንኽሰርቁ ይቑፀሩ። እንተኾነ ግን ስፔስ ንብሕቱ ሓደ እዋን ኣብዚ ትካል ይመጽእ። ናብዚ ትካል ድማ እንትመጽእ ንኣሊስ መድሓኒት ሂብዋ ስለ ዝነበረ ባዕላ ኣይትፈልጥን። ስፔስ ድማ ነቲ ቫይረስ ምስ ሰረቐ ነቲ ሓደ ቫይረስ ፈሊጡ ከም ዘቃፀሎ ይናገር። ኣብ ሰዓት ድማ ብናይ ስፔስ ክሕደት ኣዝያ ትሓርቕ። እንተኾነ ግን ዝኾነ ክትገብር ኣይትኽእልን። ስፔስ ጥራሕ እዩ ኣብ ኢዱ መሳርሒ ዘለዎ። ስፔስ ድማ ሕጂ ዝቀረዩ ሰባት ኣብዚ ከም ዝቆትሎም ክዛረብ ይጅምር። ንኣሊስ ድማ ዝፈፀሞ ክሕደት ይቕሬታ ይሓታ። ኣብ ሰዓት ድማ ተኩስ ይቃትላ ይብል እሞ እንተኾነ ግን ሕጂ ካብቲ ማይ ሓንቲ ዞምቢ ትወፅእ እሞ ክሳሉ ትንኽሶ። እንተኾነ ግን ስፔስ ኣይቀተለቱን ነይራ። ስፔስ ድማ ካብዚ ብምብላት ናብ ሓደ ክፍሊ ኣቱ። ኣብዚ ክፍሊ ድማ ንዞምቢ ዝተነኸሱ ዝኸውን መድሓኒት የውፅእ። ነቲ መድሓኒት ድማ ንባዕሉ ክወግእ እንትብል ሊከር ዝተባህለ እንስሳ ይመጽእ እሞ ኣብኡ ይቆትሎ። ንንማት ድማ ኣብ ሰዓት ዝፍጠር ዘሎ ነገር ብስክሪን እንዳረኣዩ እዮም። ኣብ ሰዓት ድማ ካብቲ ስክሪን
ዝኾነ ድምፂ ክወፅእ ይጅምር። እቲ ሲስተም ድማ ንሬን ክቐትልዋ ከም ዘለዎም ይናገር። ንሬን ድማ ምስ ቀተልዋ ካብዚ ንምውፃእ ዝጠቕምዎም በሪ ሓደ ከም ዝኸፍተሎም ይነግሮም። እንተኾነ ግን ዝኾነ ሰብ ንሬን ክቐትላ ኣይደለየን። ሬን ድማ ኣብዚ 3 ሰባት ካብ ዝሞቱ ንዓ ክቐትልዋ ክትዛረብ ትጅምር። እንተኾነ ግን ዝኾነ ሰብ ነዚ ንምግባር ፈቃደኛ ኣይኮነን። ሊገር ድማ ናቦም ወፂኡ ነቲ መስትያት ሰቢሩ ንምእታውን ትፍትን ሬን ባዕላ ንምጥፋ ናብ ማይ ተኣቱ። ኣሊስ ድማ ዝኾነ ፋስ ዝመስል መሳርሒ ተልዕል እሞ ነዚ መልእኽቲ ዝመሓላለፍ ኮምፒውተር ትሰብሮ። ኣብ ሰዓት ድማ እታ ቀያሕ ንግስቲ ዝዓፀየቱ ናይ ቤተ ፈተነ በሪ ይኽፈት። ሊከር ድማ ኣብ መጨረሻ ነቲ መስትያት ይሰብሮ። ነና ኣሊስ ድማ ቀልጢፎም ካብቲ ክፍሊ ይወፁ። ሕጂ ድማ ካብዚ ከባቢ ንምህዳም ዘለዎም እኮ መማረፂ ነቲ ባቡር ምጥቃም እዩ። ናብ ባቡር ምስ ኣተው ድማ ሬን ንኣሊስ ሰዓታት ህባ። ኣብቲ ሰዓት ድማ ካብዚ ቦታ ንምውፃእ 8 ሰዓታት ጥራሕ እዩ ዝቐርዮም። እንተኾነ ግን ሬን ሕማቕ ክስምዓ ይጅምር። ኣሊስ ድማ ሕጂ ሬን ከም ዝሞተት ትሓስብ እሞ ሬን ድማ ድሕሪ መሟታ ዘንቢ ኮይና ስለትተስእ ኣሊስ ክትቐትላ ትዳሎ። እንተኾነ ግን ሬን ቀልጢፋ ትትስእ እሞ ከም ዘይሞተት ትናገር። እታ ባቡር ድማ ኣነበት ከተንቅጥቀጥ ትጅምር። እዚ ኩሉ ዝገብረ ዘሎ ድማ ሊከር እዩ ነይሩ። ሊከር ድማ ናይ ማት ኢዲ ፅሕትሮ እሞ ማት ድማ ቀልጢፉ ናብቲ በሪ ብምኻድ ይዓፅዮ። እንተኾነ ግን ሊከር በዚ ደው ክብል ኣይከኣለን። ሊከር ድማ ነቲ በሪ ከፊቱ ብምእታው ምስ ኣሊስ ጎፍ ንጎፍ ይራኸቡ። ኣሊስ ድማ ብሽጉጥ ተወቅዖ። ሊከር ግን ብመልሓሱ ናይ ኣሊስ እግሪ ጠቕሊሉ ይሕዞ። ኣሊስ ድማ ኣብ ጥቓ ዝነበረ ሓፂን ኣልዒላ መልሓሱ ትወቅኦ። በዚ ሓዘን ኩነታት ግን ሬን እውን ዘንቢ ኮይና ተሲኣ እያ። ንፈለማ ግዜ ማተን ትሪኣ ይድንግዝ። እንተኾነ ግን ባዕሉ ንምድሓን ዘለዎ መማረፂ ንዓዓ ሞታል ምዃኑ ስለ ዝፈልጥ ንሬን ይቐትላ። ኣሊስ ድማ ናይ ሊከር መልሓስ ብሓፂን ስለ ዝወግኣቶ ሊከር ኣዝዩ ጉዳእ። ካብኡ ድማ ኣሊስ ንሊከር ቀልጢፋ ካብታ ባቡር ትድብሮ። ኣብዚ ሰዓት ድማ ሊከር ይመውት። መሬትና ድማ እንትቕይር ማትን ኣሊስን ነቲ ቫይረስ ሒዞም ካብታ ባቡር ወፂኦም ተሪእና እሞ ሕጂ ድማ ናብ ድሕነቶም ውሕስ ዝኾነ ቦታ ይበፅሑ። እንተኾነ ግን ማት ብሊከር ዝተሃረመሉ ቦታ ኣዝዩ እንዳሕመሞ እዩ ዘሎ። ኣሊስ ድማ ንኢዱ መድሓኒት ክትወግኦ ነቲ ሳጥን ትኸፍቶ። እንተኾነ ግን ኣብ ሰዓት ናይ ኣምብሬላ ሰራሕተኛ ናቦም ይመፁ እሞ ኣሊስ ድማ ንዓቶም ደው ንምባል ተፈተነት እኳ ንማት ግን ሒዞሞ ይኸዱ። ካብኡ ድማ ኣሊስ ምስ ናይ ኣምብሬላ ሰራሕተኛ እንዳተባእሰት እንዳሃለወት ባዕላ ትስሕት። ባዕላ ካብ ሰሓተትሉ እንትነቅሕ ድማ ጥራሕ ነፍሳ ድማ ደቂሳ እንዳሃለወት ብዙሓት ናይ ሕክምና ማሽናት ኣብ ነፍሳ ተተኺሎም ትርኢ። ነዞም ሰራሕታት ድማ ኩሎም ተኣልዮም። እቲ ክፍሊ ሙሉእ ብካሜራ እዩ ተኸቢቡ። እንተኾነ ግን ነቲ ካሜራ ዝቋፅ ዝኾነ ሰብ የለን። ኣሊስ ድማ ዝተዓፀ ክፍሊ ከፊታ ናብ ከተማ ትወፅእ። እንተኾነ ግን ንኣሊስ ዝነበሩ ራኩል ዝተባሃለ ከተማ ሙሉእ ንሙሉእ ብዘንቡታት ትጠፍእ። ኣሊስ ድማ ምናልባሽ ዝቐረዩ ዘንቡታት ክህልው ይኽእሉ እዮም ኢላ ስለ ዝሓስብት ካብ ናይ ፖሊስ መኪና ሓደ ሽጉጥ ትሕዝ። ፊልምና ድማ ኣብዚ ትውዳእ። ነዛ ፊልም እንተፈትኹማ ላይክ ግበሩለይ፣ ሰብስክራይብ ድማ ይትረስዑ። ቀፃሊ ዘለኩም ክቐርብ እትደልይዎ ፊልም እንተሃልዩ ኣብ ቦታ ኮመንት ፃሓፉለይ። ብሩኽ ቅነ